ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ፣ ንሎሚ ሓሙስ 21 ለካቲት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ተስፋልደት መብራህቲ። ፈለማ ቀንዲ ነጥብታቱ። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ቀዳማይ ሚኒስተር ኣብይ ኣብጺሑ። ስሉጥነት ኣሰራርሓ ምእካብ ግብሪ ንምርግጋጽ መሰረታዊ ፍታሕ ዘምጽእ ዕዮ ይሰላሰል ኣሎ። ኣብ ንኡስ ዞባ ናቕፋ ልምዓት ጀራዲን ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ኣብ ባንግላዴሽ ብዘጋጠመ ሓደጋ ባርዕ ብውሕዱ 78 ሰባት ሞይቶም። መንግስቲ ዒራቕ ኣብ መሬቱ ወተሃደራዊ መዓስከራት ካልኦት ሃገራት ከም ዘየፍቅድ ሓቢሩ። ምውጻእ ብሪጣንያ ካብ ኤውሮጳዊ ሕብረት ብስምምዕ ክዛዘም ከም ዘይክእል ተኣሚቱ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 21 ለካቲት መልእኽቲ ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ክልታዊ ዝምድናን ዞባዊ ምዕባለታትን ዘተኮረ እዩ። ከም ኣካል ናይዚ ምብጻሕ፣ ላዕለዋይ ሓባራዊ ኮሚተ ኤርትራን ኢትዮጵያን ንገስጋስ ክልታዊ ዝምድናን ምትሕግጋዝን ዝድህስስ ርክብ ኣካይዱ። ኣብ ምኽፋል ግብሪ ብዛዕባ ዝረአ ዘይስሉጥነት፣ ከፈልቲ ግብሪ ቅሬታኦም ክገልጹ ምጽንሖም ይፍለጥ። ነዚ ዝተገንዘበ ክፍሊ ኣታዊ ውሽጢ ሃገር ኣሰራርሕኡ ንምጽፋፍ ይሰርሕ ከም ዘሎ እዩ ንኤሪ ቲቪ ኣብ ዝሃቦ ሓበሬታ ኣብሪሁ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣሚነ ሃይለ ከቕርቦ እዩ። ስሉጥነት ኣሰራርሓ ምእካብ ግብሪ ንምርግጋጽ መሰረታዊ ፍታሕ ዘምጽእን መድረኽ ብመድረኽ ዝትግበርን ዕዮ ይሰላሰል ከም ዘሎ ተገሊጹ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ይስሐቅ ኣብ ዘካየዶ ቃለ መጠይቕ፣ ብሰንኪ ጸገማት ስርዓተ መርበብ ኣብ መስርሕ ምኽፋል ግብሪ ምድንጓያትን ዘይስሉጥነትን ብምኽሳቱ፣ ጠንቂ ዘይዕግበት ከፈልቲ ግብሪ ክኸውን ምጽንሑ ብምጥቃስ፣ ነቲ ጸገም ንምእላይ ሓያል ጻዕሪ ይካየድ ከም ዘሎ ኣረዲኡ። እቲ ሲስተም ብሓንሳእ 30፣ 40፣ 50፣ 60፣ 70 ሰብ ጽዕነት ክበዝሖ ከሎ ይዝሕል። እዚ ነዚ ንምእራም ነቲ ሲስተም ምሉእ ንምግባር ንሰርሕ ኣለና ብዝለዓለ። ኣብዚ ቀረባ እዋን ከኣ ዝተመሓየሸ ሲስተም ኣብቲ ከም ነእቱን እዚ ናይ ኮኔክሽን ዝበሃል ጸገም ከኣ ከም ዘየሉ እውን ክንገብር ኢና። ሕብረተሰብና ኣብ ምኽፋል ግብሪ ኣጥርይዎ ዘሎ ንቕሓት ልዑል ምዃኑ ዝሓበረ ኣቶ ዮሃንስ፣ ጎኒ ጎኒ እዚ ከፈልቲ ግብሪ ኣብ ክንዲ ኣብ መወዳእታ ዓመት ጥራይ፣ ኣብ ሙሉእ ዓመት ተዘርጊሐን ኣብ ዝርከባ ኣዋርሕ ናይ ምኽፋል ተበግሶታት ምስ ዝወስዱ፣ ኣብ ኣሰራርሓ ምእካብ ግብሪ ሓጋዚ ከም ዝኾነ ኣብሪሁ። ዝርግሐ ትካላት ኣከብቲ ግብሪ ንምስፋሕ ድማ፣ ኣብ ኩለን ንኡሳን ዞባታት ኣብያተ ጽሕፈት ኣታዊ ውሽጢ ሃገር ንምኽፋት ናይ 5 ዓመት ውጥን ተሓንጺጹ ይስራሓሉ ከም ዘሎ ኣነጺሩ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ይስሐቅ ኣብ መወዳእታ፣ ከፈልቲ ግብሪ ብመጠን ኣታዊኦም ኣብ ደረጃታት ሀ፣ ለን ሐን ከም ዝምደቡ፣ ኩሉ ኣታዊ ዘለዎ ዜጋ ድማ ግብሪ ክኸፍል ግዴታ ከም ዘለዎ ብምግላጽ፣ ምስ ዝተፈላለያ ኣካላት መንግስትን ትካላትን ብምውህሃድ ይስራሓሉ ከም ዘሎ ገሊጹ። ብመሰረት ኣዋጃት ናይ ግብርን ቀረጽን ናይ ሃገርና፣ ዝኾነ ኣታዊ ዝረክብ ሰብ ግብሪ ይኸፍል እዩ ዝብል። ሕጂ ንበብቲ ዓይነት ንጥፈቱ ድሕር ደኣ ከይድናዮ፣ ናይ ኣካረይቲ ገዛ ድሕር ደኣ ኢልና፣ እቲ ናይ ምክራይ ገዛ ምስ ምምሕዳር ክራይ ኣባይቲ፣ ምስ ዞባ ብሓባር ኮይና ንሰርሖ ስራሕ እዩ። ኩሉ ህዝቢ፣ ኩሉ መንግስታዊ ኣካላት ሓደ ውዕል ክራይ ክግበር ኣለዎ ኢልና ዝሓለፈ ዓመት ብሓባር ዝሰራሕናሉ ብዙሕ፣ ኩሉ ሰብ ዳርጋ ኣብ ውዕል ገይሩ ናይ ምክራይ ናይ ምቁጽጻር ስራሕ ምስ ምምሕዳር ኮይና ነካይዶ እዩ ማለት እዩ። ሕጂ ንናይ ክራይ ብዝምልከት ምስዘን ኣካላት ናይ መንግስቲ ብምውሳእ ንገብሮ ምቁጽጻራት እዩ ማለት እዩ። ናይ ደሞዝ ግብሪ፣ ናይ ማለት እተን ዓይነታት ግብሪ ሲ ናይ ግብሪ ክራይ፣ ግብሪ ናይ ደሞዝ እንተኾይና እቲ ኣስራሓይ ካብቲ ደሞዝ ቆሪጹ ዘምጽኦ ስለ ዝኾነ ምስቲ ኣስራሓይ ብንገብሮ ምርድዳእ ዝኾነ ዝቆጽር ሰራሕተኛ ቆጺሩ ዘስርሕ ሰብ ናይ ደሞዝ ግብሪ ኣጉዲሉ ከም ደምጽእ እዩ። ሕጂ ኣብ ንግዲ ዝተዋፈሩ ሕጂ ክልተ ዓይነት እዮም ማለት እዮም። እቶም ሓደ እቶም ፍቓድ ንግዲ ሃልይዎም ግቡእ ግብሮም እንዳኸፈሉ ዝኸዱ፣ እዚኦም ከኣ ዓመታዊ ምሕዳስ ፍቓድ ንግዲ ኣሎ። ፍቓድ ንግዲ ከሐድስ ተኾይኑ ግብሪ ክኸፍል ኣለዎ። ከፈልቲ ግብሪ ብግዲኦም፣ ግብሪ ብተዘዋዋሪ ካብ ህዝቢ ናብ ህዝቢ ምዃኑ ከም ዝግንዘቡ ብምጥቃስ፣ ኣብ መብዛሕትአን ግብሪ ዘኽፍላ ጨናፍር ዘሎ ምትሕብባር ናይ ሰራሕተኛታት ዝምስገን እኳ እንተኾነ፣ ኣብ ስርዓተ መርበብ ብቐጻሊ ዝኽሰት ጸገማት ግና ግዳይ ምምልላስን ዘይስሉጥነትን ገይርዎ ከም ዘሎ ኣብሪሆም። ኣርባዕተ ቦስታ፣ ሓሙሽተ ቦስታ ከሎ፣ ሓንቲ ንሕዳ ሰራሕተኛ ኮይና፣ ካሸር ኮይና፣ እቶም ሰለስተ ናይ ስራሕ ጉድለት ኣለዎም። ስለዚ፣ ወላ የስርሑ ኣብቲ ቦታኦም ኮፍ ኢሎም ክርከቡ ኣለዎም ገንኮ። ስለዚ፣ ነቲ ተገልጋሊ ከዓ ደስ ይብሎ። እቲ ኣታዊ ምንጪ ናይ ሃገር ኤርትራ ከዓ እዚ እዩ። ገንዘብ ህንኩ እዩ ዝብል ዘሎ ሰብ እምበር፣ ገንዘብ ሃቡን ኣይበለን። ኣብዚ እዋን እዚ፣ ጥሪ፣ ለካቲት፣ መጋቢት፣ ሚያዝያ፣ ጽዑቕ ግብሪ ዝኽፈለሉ ግዜ ስለ ዝኾነ፣ ክውስኽ ምተገበአ። እዚ ህዝቢ ትርእይዎ ዘለኹም 11 ምስ ኮነ እውን፣ ምናልባሽ ሰዓት ኣኺሉ ኢሎም ክመልስዎ እዮም ማለት እዩ። እዚታት ኣሎ። ካልኣይ ነገር፣ ብዝመስለኩም ክፈሉ ክብሉና ጸንሑ፣ ዳሕራይ ከዓ ብውሱን ግብሪ መጹ። ሕጂ መቕጻዕትን ገለመለን እንዳተወሰኸ፣ ቁሩብ እቲ ኩነታት ምርዳእ ስኢንና ኣለና። እቶም ወሃብቲ ርእይቶ ስዒቦም፣ ክሳብቲ መሰረታዊ ፍታሕ ንምምጻእ ዝካየድ ዘሎ ጻዕሪ ዝዛዘም፣ ኣብቲ ጻዕቂ ከፈልቲ ግብሪ ዘጋጥመሉ እዋናት ተደራቢ ዓቕሚ ሰብ ክምደብ፣ ብሰንኪ ዘይስሉጥነት ኣሰራርሓ ብዘጋጥም ምድንጓያት፣ ከፋሊ ግብሪ ግዳይ መቕጻዕቲ ንኸይከውን ድማ ውሕስነት ዝህብ ሰነድ ክህሉ ተማሕጺኖም። ኣብ ንኡስ ዞባ ናቕፋ ገማግም ሩባ ሙዑ ኣብ ኣስታት 120 ሄክታር ዝለምዕ ዘሎ ጀራዲን እወታዊ ውጽኢት ይርከቦ ኣሎ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ፈፍርቂ ሄክታር ንሓረስቶት ዝተዓደለ መሬት ኣስታት 110 ሄክታር ኣሕምልትን መግቢ እንስሳን፣ እቲ ዝተረፈ ድማ ፍረታት ይለምዓሉ ከም ዘሎ ኣብሪሁ። ብዘይካዚ ን29 ኣለይቲ ስድራ ደቂ ኣንስትዮ ንምትብባዕ ብጸሓያዊ ጸዓት ዝሰርሓ ክልተ ሞተረታት ከም ዝተዓደላ ዝገለጸ ኣቶ መሓመድ ሳልሕ፣ ኣብ ልምዓት ኣሕምልቲ ጽቡቕ ገስጋስ ይምዝገብ ከም ዘሎ፣ ንዝበለጸ ውጽኢት ድማ ንሓረስቶት ዝወሃብ ሞያዊ ኣስተምህሮታት ክቕጽል ምዃኑ ገሊጹ። ክኢላ ኣሕምልትን ፍረታትን ኣቶ መሓመድ ሳልሕ ሓምድ ድማ፣ እቲ መደብ ብጉጅለታት ተወዲቦም ዘልምዑ ሓረስቶት ነብሶም ክኽእሉን መነባብሮኦም ከመሓይሹን ዝዓለመ ምዃኑ ጠቒሱ፣ ዝወሃቦም ሞያዊ ምኽርን ዝግበረሎም ናይ ምሩጽ ዘርእን ናውቲ ሕርሻን ደገፍ ድማ ኣብ ውጽኢት ስርሖም ሓጋዚ ከም ዝኾነ ሓቢሩ። ልምዓት ጀራዲን እንተ ደኣ ጽዒርካሉ ጻማኻ ኣይትስእንን ኢኻ ዝበሉ ኣልማዕቲ ብወገኖም፣ ብዝግበረሎም ኩሉ መዳያዊ ሓገዝ ተተባቢዖም ብትግሃት ስለ ዝሰርሑ፣ ምህርቶምን ቁጠባዊ መነባብሮኦም ከመሓይሹ ከም ዝበቕዑ ሓቢሮም። ኣብ ንኡስ ዞባ ሃይኮታ ምምሕዳር ከባቢ ግራሻ ዝጸንሐ ሽግር ዝሰተ ማይ ንምቅላል ዝተጀመረ ዕማም ብልዑል ህዝባዊ ተሳትፎ ይሰላሰል ከም ዘሎ ተሓቢሩ። እቲ ብሰንኪ ሕጽረት ማሽነሪ ተጓቲቱ ዝጸንሐ ፕሮጀክት ኣብ መነባብሮ ነበርቲ ኣሉታዊ ጽልዋ ፈጢሩ ምጽንሑ ዝጠቐሰ ሓላፊ ኣሃዱ ምክትታል ዓድታትን ፕሮጀክትታትን ንኡስ ዞባ ሃይኮታ ኣቶ ፍስሃየ ኣብርሃ፣ ህዝቢ ንዘሕለፎ ጸገም ተገንዚቡ ንምዝዛሙ ብንጥፈት ይዋሳእ ከም ዘሎ ገሊጹ። ተሳተፍቲ ብወገኖም ብሰንኪ ምድንጓይ ናይቲ ፕሮጀክት ንዝነበሮም ጸገማት ብምዝካር፣ ሽግሮም ነባሪ ፍታሕ ንኽረክብ ብተወፋይነት ይሰርሑ ከም ዘለዉ ኣብሪሆም። ፕሮጀክት ጽሩይ ዝስተ ማይ ምምሕዳር ከባቢ ግራሻ ምዝርጋሕ 5 ኪሎ ሜተር ዝዝርጋሕ መስመራት ማይ፣ 50 ፊስቶ ዝሕዝ ባስካን ኣርባዕተ መዐደሊ ነቑጣን የጠቓልል። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ቅናፍና ገንዘቦምን ጉልበቶምን ኣዋሂዶም ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ሩባ ንምጽጋን ኣድማዒ ማእቶታዊ ንጥፈታት ኣሰላሲሎም። ልዕሊ 400 ነበርቲ ካብ 10 ክሳብ 14 ለካቲት ብዘካየድዎ ስራሕ ተነጻፊ ቢንቶ ብምውዳድ ንተሽከርከርቲ ምቹእ ከም ዝገበሩ ወኪል ኤሪና ሓቢሩ። ሃገራዊ ማሕበር ብድሆ ኤርትራ ዓቕሚ ማሕበርን ኣባላቱን ንምሕያል ንዘውፅኦ ውጥንን ንትግባርኡን ዝምልከት ዓውደ ዘተ ብ20 ለካቲት ኣብ ኣስመራ ኣካይዱ። ኣብቲ ወከልቲ ናይቲ ማሕበር ኣብ ዞባታት፣ ሚኒስትርታት ጥዕናን ትምህርትን፣ ሃገራዊ ማሕበር ኣእምሮኣውን ምዕባላውን ስንክልና፣ ከምኡውን ሃማማተኤን ሃኮሴኤን ዝተሳተፍዎ ዓውደ ዘተ፣ ንመሰል ብእወንታ ምንባር፣ ምዕሩይ ኣገልግሎት ሕክምና፣ ከምኡውን ካልእ ማሕበራውን ምምሕዳራውን ኣገልግሎታት ንኣባላት ኣብ ዝብሉ ዛዕባታት ብሰፊሑ ተዘትዩ። ኣብቲ ማሕበር ሓላፊ ፕሮጀክት ኣቶ ገብረሂወት ግርማይ፣ ንምውዳብ ስልጠናታት፣ ተሳትፎ ሕብረተሰብ ኣብ ምግታእ ዝርግሐ HIV ኤድስ፣ ምሕያል ንጥፈታት ማሕበርን ምምዕባል ዓቕሚ ኣባላትን፣ ከምኡውን ኣባላት ካብ ተነጽሎን ኣድልዎን ነጻ ኮይኖም ንቡር ህይወት ንኽመርሑ ዝምልከት መብርሂ ሂቡ። ኣቦ ወንበር ማሕበር ኣቶ ዳንኤል ኣስፍሃ ብወገኑ፣ እቲ ማሕበር ተሳትፎ ናይ ኩሎም ኣባላት ስለ ዘድልዮ፣ ሕብረተሰብን መሻርኽትን እጃሞም ከዕዝዙ ተላብዩ። ሃገራዊ ማሕበር ብድሆ ኤርትራ ምስ HIV ንዝነብሩ ዜጋታት ዝጥርንፍ ኮይኑ፣ ኣብ መላእ ሃገር ኣስታት 7000 ኣባላት ኣለውዎ። ኤርትራውያን ነበርቲ ጀርመናውያን ከተማታት ሁምበርግን ማንሃይምን በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ነበርቲ ሃምቡርግ ብ16 ለካቲት ኣብ ዘካየድዎ ኣብ ህሉው ኩነታት ሃገርን ዞባናን ዘተኮረ ሰሚናር፣ ሃገራዊ መደባት ብምዕዋት ብሩህ መጻኢ ንምስማር ንቑሕ ተሳትፎኦም ከም ዘዕዝዙ ኣረጋጊጾም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብዝሃቦ መግለጺ፣ ከም ሃገርን ህዝብን ኣብ ቅድሜና ዝርከብ ዝዓበየ ዕማም ሃገራዊ ልምዓት ምዃኑ ብምጥቃስ፣ ነዚ ንምርግጋጽ ሓያልን ውፉይን ጻዕሪ ከም ዘድሊ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ከተማ ማንሃይም ዝነብሩ ዜጋታት ፈንቅል ትእምርቲ ረዚን ታሪኽ ብዝብል ቴማ መበል 29 ዓመት ዝኽሪ ስርሒት ፈንቅል ብ16 ለካቲት ጸንቢሎም። ኣቦ ወንበር ሃገራዊ ሽማግለ ኣብታ ከተማን ከባቢኣን ኣቶ ዮሃንስ ብርሃነ ብዘስምዖ ቃል፣ ኣብ ሓርነታዊ ቃልስና ዝተመዝገቡ ዓበይቲ ወተሃደራዊ ግጥማትን ኣብኡ ዝተራእየ ጅግንነትን ምዝካር፣ ንእዋናዊ ብድሆታት ክትገጥም ድርኺት ዝፈጥር ምዃኑ ጠቒሱ፣ እቲ ጽምብል ካብዚ ርድኢት እዚ ብምንቃል ዝተወደበ ከም ዝኾነ ኣብሪሁ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ትማሊ 20 ለካቲት ኣብ ሰዓታት ምሸት ኣብ ርእሰ ከተማ ዳካ ናይ ባንግላዴሽ ብዘጋጠመ ሓደጋ ባርዕ ህይወት ብውሕዱ 78 ሰባት ከም ዝጠፍአ ማዕከናት ዜና ኣቃሊሐን። እቲ ሓደጋ ተባራዕቲ ነገራት ኣብ ዝነበሮ መንበሪ ገዛ ድሕሪ ምጅማሩ ናብ ካልእ ከባቢታት ከም ዝለሓመ ዝሓበሩ ሰብ መዚ እታ ሃገር፣ ህሱያት ዝርከብዎም ብውሕዱ 50 ከም ዝቖሰሉ ገሊጾም። በቲ ባርዕ ከቢድ ንዋታዊ ክሳራ ከም ዝወረደ ዝጠቐሱ እቶም ሰበ ስልጣን፣ ድሕሪ ናይ 5 ሰዓታት ጽዑቕ ስራሕ ኣብ ትሕቲ ቁጽጽር ከም ዝወዓለ ኣረዲኦም። ጠንቂ እቲ ሓደጋ ንምፍላጥን ንዝወረደ ዕንወት ንምግማትን መርመራ ይካየድ ከም ዘሎ ተገሊጹ። መንግስቲ ዒራቕ ኣብ መሬቱ ቀዋሚ ወተሃደራዊ መዓስከራት ካልኦት ሃገራት ክህሉ ከም ዘየፍቅድ ሓቢሩ። ኣማኻሪ ሃገራዊ ጸጥታ ዒራቕ ፋሊሕ ኣል ፋይድ ብ20 ለካቲት ኣብ ዝሃቦ መግለጺ፣ ህላወ ናይ ግዳም ሓይልታት ጠንቂ ጸጥታዊ ዘይምርግጋእ ምዃኑ ብምሕባር፣ ሃገሩ ብመትከል ከም ትቃወሞ ኣረዲኡ። ይኹን እምበር፣ ኣንጻር ሽበራ ኣብ ዝካየድ ዘሎ ቃልሲ፣ ኣህጉራውያን ኣማኸርትን ዓለምትን ብፍቓድን ኣፍልጦን መንግስቲ ዒራቕ ክኣትዉ ከም ዝኽእሉ ገሊጹ። ቀዳማይ ሚኒስተር ዒራቕ ዓድል ዓብዱል ማህዲ፣ ወተሃደራዊ መዓስከራት ካልኦት ሃገራት ኣብ መሬት ሃገሩ ክድኮን ከም ዘየፍቅድ ብ12 ለካቲት ምሕባሩ ጸብጻባት ይጠቕሱ። ሽበራዊ ጉጅለ ዳዕሽ ኣብ ሃገሩ ኣብ መወዳእታ 2017 ሙሉእ ብሙሉእ ከም ዝተሳዕረ ዝሓበረ መንግስቲ ዒራቕ፣ ጸጥታ ንምውሓስ ናይ ደገ ምትእትታው ከም ዘየድሊ ኣፍሊጡ እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሓያሎ ሃገራት ዝረአ ዘሎ ጸጥታዊ ምንቁልቋል ምዃኑ ናይ ቀረባ ተዓዘብቲ ይገልጹ። መስርሕ ምውጻእ ብሪጣንያ ካብ ኤውሮጳዊ ሕብረት ብስምምዕ ክዛዘም ተስፋ ከም ዘይብሉ ፕሬዚደንት ኮሚሽን ኤውሮጳ ጂን ክላውድ ጃንከር ገሊጹ። ሚስተር ጃንከር ነዚ ዝሓበረ ብ20 ለካቲት ምስ ቀዳመይቲ ሚኒስተር ብሪጣንያ ተሬዛ መይ ድሕሪ ዘካየዶ ርክብ እዩ። ኣብ መንጎ ተዛተይቲ ኤውሮጳዊ ሕብረትን ብሪጣንያን ዘሎ ናይ ሓሳብ ፍልልይ ተሪፈን ኣብ ዘለዋ መዓልታት ክጸብብ ከም ዘይክእል ዝኣመተ እቲ ላዕለዋይ በዓል መዚ ኮሚሽን ኤውሮጳ፣ ሳዕቤናቱ ቀሊል ከም ዘይከውን ኣጠንቂቑ። ብሪጣንያ ካብቲ ሕብረት ጠቕሊላ ትወጽኣሉ ናይ ግዜ ገደብ ኣስታት ሓደ ወርሒ ጥራይ ተሪፍዎ ኣብ ዘሎ እዋን፣ ዛጊት ምስቲ ሕብረት ቁጠባዊ ስምምዓት ከም ዘይከተመት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ቁጽሪ ናይቶም ነቲ ውጥን ብምቅዋም ስልጣኖም ዝገድፉ ሰብ መዚ ብሪጣንያ እናወሰኸ ይመጽእ ከም ዘሎ ተገሊጹ። ብመሰረት እቲ ሓበሬታ፣ ኣብ ዝሓለፈ ቀረባ መዓልታት ጥራይ ብውሕዱ ሸሞንተ ኣባላት ሰልፊ ዕዮን ሰለስተ ኣባላት ዓቃባዊ ሰልፍን ብወለንትኦም ካብ ስልጣን ከም ዝወረዱ ተፈሊጡ። እቲ ስጉምቲ መስርሕ ምውጻእ ኣብ እዋኑ ክዛዘም ምዃኑ ኣብ ልዕሊ እትገልጽ ዘላ ቀዳመይቲ ሚኒስተር መይ ጸቕጢ ክፈጥር ከም ዝኽእል ተንተንቲ ይእምቱ። ብሪጣንያ ካብቲ ሕብረት ጠቕሊላ እትወጽኣሉ ግዜ ዝመጽእ 29 መጋቢት እዩ። ባይቶ ሩስያ ሰራዊት ሃገሩ ንማሕበራዊ መራኸቢታት ከገልግሉ ዝኽእሉ ኤሌክትሮኒካዊ መሳርሒታት ከይጥቀም ኣድሚጹ። ብ20 ለካቲት ኣብ ዝወዓለ መጋባእያ ካብ 450 ኣባላት ባይቶ እቶም ልዕሊ 400 ነቲ ናይ ምክልኻል ስጉምቲ ከም ዝደገፉ ተፈሊጡ። ብመሰረት እዚ እማመ ሰራዊት እታ ሃገር ተንቀሳቓሲ ይኹን ድሩቕ ስእልታት ከልዕላ ዝኽእላን ኣገልግሎት ኢንተርነት ዘለወንን ቴሌፎናት ካብ ምጥቃም ክእገድ እዩ። በዚ ድማ እቲ ሰራዊት ንመራኸቢታት ጥራይ ዘገልግላ ቴሌፎናት ከም ዘዘውትር ተፈሊጡ ኣሎ። ዕላማ እዚ መዓስ ኣብ ተግባር ከም ዝውዕል ዘይተነጸረ እማመ ሃገራዊ ድሕነት ንምውሓስ ምዃኑ ሰብ መዚ ሩስያ ሓቢሮም ኣለዉ። ታቤላታትን ላፕቶፕን እውን ኣብቲ እገዳ ከም ዘጠቓለሉ ክፍለጥ ተኻኢሉ ኣሎ። እዚ ብሩስያ ዝውሰድ ዘሎ ስጉምቲ ንሃገራዊ ድሕነት ተባሂሉ ኣብ ሓያሎ ካልኦት ሃገራት ከም ዝስራሓሉ እዩ ዝሕበር። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦ ዝተፈጺሙ ኣሎ። ስለምክትታልኩም ኣዚና ነመስግን። ሰላም።